ሳዋ ሽኮር ኢንተርቴይንመንት። እሞ ንመን ብጻይ ንበሎ፣ ንመን ካብታ ቃል ንንቀሎ፣ መን እዩ ንብጻይ? ብጻይ ማለት መን እዩ? ብጻይ ዝበሃል ኣየናይ እዩ? ብጻይ ከ ንመን ኢኻ ትመቕሎ? ብጻይ ከ ንመን ኢኻ ትብሎ? ብጻይ ማለት እቲ ኣብ መከራን ሽግርን ሕመቕካ ዘይደሊ፣ ንጽቡቕካ ዝጎዪ፣ ጽቡቕካ ዝምነ፣ ውሽጢ ቤት ከጸብቕ ንሱ ኣብ ደገ ዝሓድር፣ ከተማ ክትህነጽ ናብ ስራሕ ዝጎዪ፣ እዚ እዩ እቲ ብጻይ። ብጻይ ንመስዋእቲ ዝቀዳደም፣ ብጻይ ንመውጋእቲ ዝቀዳደም። ብጻይ ማለት ተበላጺ ኣይኮነን። ብጻይ ማለት ንስኻ ክትሓልፈሉ ንሱ ዝነብር ኣይኮነን። ብጻይ ማለት ብገንዘብካ ዝጋማዳሕ ኣይኮነን። ብጻይ ማለት ናይ ብሓቂ ብጻይ። እቶም ብጾት ከ መን እዮም እንድሕር ኢልኩም፣ ስነ ጥበባውያን ሃገርና ኣብ ቃሎም ዝነብሩ። ኣብ ቃሎም ዝነብሩ። ብዛዕባ መስዋእቲ ይደርፉ እሞ ይስውኡ። ብዛዕባ መውጋእቲ ይደርፉ እሞ ይውግኡ። ብዛዕባ ጽንዓት ይደርፉ እሞ ኣብ ጽንዓት ይነብሩ። ገለ ገለ በሃማት ከኣ ንዝብልዎ ዘይፈልጥዎ ብልሳኖም ዝነብሩ እውን ሕማቓት ኣለዉ። ብጻይ ማለት መን እዩ? ትከታተሉኒ ብኽብሪ ይዕድም ጀጋኑ ደቂ ሪመይ። ብጻይ። ሰላም ሰላም ክቡራት ተኸታተልቲ መደብና ጀጋኑ ደቂ ሪመይ። ኣብዛ መደብ እዚኣ ገለ ፍልይ ዝበለ ኣንግል ሒዘ እየ ክመጸኩም ድሕሪ ሕጂ። እሳ ድማ ምስ ኣብ ቃሎም ዝነብሩ ጀጋኑ ኤርትራውያንን ምስ ዝብልዎ ዘይትግብሩ ሰነፋት ሰባትን እተላሊ መደብ እያ። እዚኣ ኸኣ ብፍላይ ኣብ ስነ ጥበባውያንና ብዙሓት ጀጋኑ ስነ ጥበባውያን ኣለውና። ኣብቲ ረመጽ ዝተፍእ ቦታ ኣብ ጓህሪ እንዳሰሓኑ ሃልሃልታ ኣጽሊሎም ኣብ ማእከል ኲናት ጅግንነት ዝፍጽሙ ብዙሓት ጀጋኑ ስነ ጥበባውያን እዮም ዘለውና። ካብ ሕጂ ዘይኮነ ካብ ቀደም ካብ ሳሕል ካብ ንናጽነት ኢሎም ዝተጋደሉ ጀጋኑ ተጋደልትና ኣካሎም ዝወፈዩ ንመስዋእቲ ዝተወፈዩ የዒንቶም ዝነቐሩ፣ ኣእጋሮም ዝተቖርጹ፣ ኣእዳዎም ዝሰኣኑ ብዙሓት ጀጋኑ ስነ ጥበባውያን እዮም ዘለውና። እዚ ኸኣ ኩሉ እቲ ባህልን ስነ ምግባር ስነ ጥበቦም ሃገረይ እዩ ዝብል፣ ኣብ ሃገሮም ከኣ ይነብሩ። ብጻይነት ዝፈልጡ፣ ክሳዕ ኣብዚ እዋን እዚ ዘውረሱ፣ ብፍሉይ ዝፈትዎ ብጻይ ትብል ደርፊ ኣላ፣ ናይ ጅግና ድምጻዊ በራኺ ገብረመድህን። ልክዕ ናይቲ ግዜ እቲ መወከሲት ኮይና እያ ትስምዓኒ። ብጻይ ማለት መን እዩ? ብጻይ ዝበሃል ኣየናይ እዩ? ብጻይ ከ ንመን ኢኻ ትመቕሎ? ብጻይ ከ ንመን ኢኻ ትብሎ? ብጻይ ማለት እቲ ኣብ መከራን ሽግርን ኣብ ሓውን ጓህርን ምሳኻ ዝኣቱ፣ ኣብ ሽግርካ ዝካፈል፣ ሕመቕካ ዘይደሊ፣ ንጽቡቕካ ዝጎዪ፣ ጽቡቕካ ዝምነ፣ ውሽጢ ቤት ከጸብቕ ንሱ ኣብ ደገ ዝሓድር፣ ከተማ ክትህነጽ ንሱ ነብሱ ዝሃሲ፣ ናብ ስራሕ ዝጎዪ፣ እዚ እዩ እቲ ብጻይ። ብጻይ በጃ ነብሱ ዝሓልፍ፣ ብጻይ ንመስዋእቲ ዝቀዳደም፣ ብጻይ ንመውጋእቲ ዝቀዳደም፣ ብጻይ ኣነ ክሓልፍ ዝብል፣ እዚ እዩ እቲ ብጻይ። እቶም ጀጋኑ ስነ ጥበባውያንና ኸኣ ብጻይ እናበሉ እዮም ዝነብሩ ነይሮም። ብጻይነት ድማ ይትርጉምዎን ይገብርዎን። ኣብ ቃሎም ድማ ይነብሩ። ብጻይ ማለት ኣብ ግዜ መስዋእቲ ሓንሳእ እስከ እስኻ ጽናሕ፣ ኣነ ክስዋእ እየ። እስኻ የዕርፍ፣ ኣነ ክሰርሕ እየ። ንስኻ ደቅስ፣ ኣነ ክሕሉ እየ። ንስኻ ቅሰን፣ ኣነ ክሽገር እየ ዝብሉ ኩሉ እንግድዕኦም ንሽግርን መከራን ዘወፍዩ ኣክንዲ ብጾቶም፣ እዚ እዩ እቲ ብጻይ። ብጻይ ማለት ተበላጺ ኣይኮነን። ብጻይ ማለት ንስኻ ክትሓልፈሉ ንሱ ዝነብር ኣይኮነን። ብጻይ ማለት ብገንዘብካ ዝጋማዳሕ ኣይኮነን። ብጻይ ማለት ንሱ ኣብ ጽቡቕ ኣንሶላን ኣብ ጽቡቕ ደብዮን ደቂሱ ንዓኻ ግን ኣብ ኩርካሕ ዘደቅስ ኣይኮነን ብጻይ። ብጻይ ማለት ናይ ብሓቂ ብጻይ እዩ። ስለዚ ምስቶም ብጾት እየ ክላለየኩም ኣብ ቀጻሊ። እቶም ብጾት ከ መን እዮም እንድሕር ኢልኩም፣ ስነ ጥበባውያን ሃገርና ኣብ ቃሎም ዝነብሩ። ኣብ ቃሎም ዝነብሩ። ብዛዕባ መስዋእቲ ይደርፉ እሞ ይስውኡ። ብዛዕባ መውጋእቲ ይደርፉ እሞ ይውግኡ። ብዛዕባ ጽንዓት ይደርፉ እሞ ኣብ ጽንዓት ይነብሩ። ገለ ገለ በሃማት ከኣ ንዝብልዎ ዘይፈልጥዎ ብልሳኖም ዝነብሩ እውን ሕማቓት ኣለዉ። እዞም ሕማቓት እዚኣቶም እውን ከላልየኩም እየ። መንእሰይ ክትፈልጦም ኢኻ። ስለዚ እዛ ብጻይ ትብል ኣርእስቲ ወይ ከዓ ብጾት ትብል ናይ ህዝባዊ ግንባር መጸውዒት ቃል ተጠቒመ እየ ክመጸኩም። ስለዚ ኩሉ ግዜ ዓወት ናትና እዩ፣ ዓወት ናይ ግድን እዩ። ዕዉታት ኢና፣ ኣብ ዓወት እንነብር ኤርትራውያን ስለ ዝኾንና፣ ብዛዕባ እቶም ዕዉታት ስነ ጥበባውያን ከኣ ካብዚ መደብ እዚ ጀሚረ ንቐጻሊ ኣንዊሐ በብእዋኑ እናምጻኹ ንገሊኦም ብኣካል ኣብ ጎነይ ኮፍ ኣቢለ ንገሊኦም ስርሖምን ጥበብን እናምጻኹ ከላልየኩም እየ። እቶም ሰነፋት ከኣ ብፍላይ ኣብ ካባና ርሕቕ ኢሎም ስነ ጥበባውያን ዝመስሉ እሞ ስነ ጥበባውያን ድዮም ጠቢባን ደይንፈልጦም ብዛዕባኦም ድማ ከላልየኩም እየ። መነ መን ምዃኖም፣ እንታይ እዩ ስርሖም፣ ኣብ ቃሎም ዘይነብሩ። ሎም መዓልቲ ጀሚረ ኣለኹ በዛ መደብ እዚኣ። ኣብ ቀጻሊ መደብ ክትከታተሉኒ ብኽብሪ ይዕድም። ጀጋኑ ደቂ ሪመይ። እሞ ንመን ብጻይ ንበሎ፣ ንመን ካብታ ቃል ንንቀሎ? መን እዩ ንብጻይ ዝበቕዓ ፍጹም ከየዋቕዓ? መን እዩ መን፣ መን እዩ መን፣ መን እዩ መን ንብጻይ ብጻዩ? መን እዩ መን፣ መን እዩ መን፣ መን እዩ መን ዝኣልግናዩ? መን እዩ መን፣ መን እዩ መን፣ መን እዩ መን ንብጻይ ብጻዩ? መን እዩ መን፣ መን እዩ መን፣ መን እዩ መን ዝሓስብ ሰናዩ? ሰላም ጀጋኑ ደቂ ሪመይ፣ ሎሚ እምበዓር መቐጸልታ ናይቲ ዝሓለፈ መደብ እየ ሒዘልኩም መጽየ ዘለኹ። ሎሚ ንግሆ ካብዛ ምጭውቲ ከተማ ኣስመራ ኣብ ጎኒ ካቴድራል ኮይነ ሰላም ዝብለኩም ዘለኹ እሞ፣ ኩልኹም ሰላም ብስም ምልእቲ ኣስመራ፣ ኣብ ኣስመራ ዘለኹምን ኣብ ደገ ዘለኹምን ደጊመ ደጋጊመ ሰላምኩም ይብዛሕ። ሰላም ካብ ርእሲ ከተማ ሃገረ ኤርትራ ኣስመራ ሰላም ክብለኩም። ሎሚ እምበዓር መጽየ ዘለኹ ብዙሓት ነዛ ምጭውትን ፍትውትን ዝኾነት ሃገርና ወይ ከተማና ከተማ ኣስመራ ንኽትፈርስ፣ ንኽትዓኑ፣ ንኽትበርስ ዝምነዩላ በሃማት ብዙሓት እዮም። ከተማና ግን ህንጻታታ ክብርኽ፣ ዘራእታ ክበዝሕ፣ ጽባቐኣ ክደምቕ ደኣ እምበር ኣይክትፈርስን እያ። ካብዚ እቲ መበገሲ ገይረዮ ዘለኹ፣ ካብቲ ዝሓለፈ ብልሳኖም ጥራሕ ዝነብሩዋ ነዛ ሃገር ነይሮምና እዮም ገለ ሰባት። ብልሳኖም እምበር ውሽጦም ዘይንታዮም እዛ ሃገር እዚኣ። ብልሳኖም ብዘረባ እምበር ብውሽጦም ወላ ሓንቲ ክገብሩላ ዘይደልዩ ሰባት ነይሮምና እዮም። ካብኣቶም ገለ ንምጥቃስ፣ ንከተማና ከተማ ኣስመራ ሓደ ሕማቕ ድምፃዊ ኣብ ዝሓለፈ ደሪፉላ ነይሩ። እዚ ሕማቕ ድምፃዊ መን ምዃኑ ገለ ምስ ተዛረብኩ ክትርዳእኩም ትኸውን። እንታይ ኢሉ ደሪፉላ ነይሩ? ታሪኽኪ መበገሲ ገይረ፣ ጽንዓትኪ መበገሲ ገይረ፣ መስዋእትኺ መበገሲ ገይረ፣ ጽባሕኪ ርእየዮ ልዋመይ ሓዲረ፣ ከም ጸሓይ ደሚቑ ነበረ። ፍረ እቲ ገድሊ ፍረ መስዋእቲ፣ ፍረ እቲ ግፍዒ ፍረ መግዛእቲ፣ ኮይኑኪ ንሃብቲ ሃጢሩ ቁጠባኺ፣ ገቢሉ ገጠራትኪ ከተማ ኣኺሉ ኣስመራ መሲሉ። ኣስመራ እሞ መሲላ ዘይንሳ ተወቂባ ፍስሃ ለቢሳ። ናይ ብሓቂ እዚ ደርፊ እዚ ደሪፉላ፣ እዚ ድምፃዊ እዚ መን ምዃኑ ሽሙ ከይጠቐስኩ ፈሊጥኩሞ ኣለኹም። ኣነ ግን ነዚ ሰብ እዚ ሓደ በሃም ኢለ ገሊፀዮ ስለ ዘለኹ እቲ በሃም ማለት እዩ። ስለዚ ታሪኽኪ መበገሲ ገይረ፣ ታሪኽ ኤርትራ ዓቢ ዝኾነ መበገሲ ከም ዘለዎ ካብ ውሽጢ ይኣምን ነይሩ እዚ ሰብ እዚ። ጽንዓትኪ መበገሲ ገይረ፣ ኤርትራ ሃገር ጽኑዓት፣ ኤርትራ ሃገር ሰብ መትከል፣ ኤርትራ ሃገር ጀጋኑ ምዃና ይፈልጥ ነይሩ። መስዋእትኺ መበገሲ ገይረ ኢሉ ካብቲ ሳልሳይ ጽሑፉ። እወ፣ ኤርትራ ዓዲ ጀግንነትን ዓዲ መስዋእትን ምዃና ኸኣ ይፈልጥ ነይሩ። ብትኽክል። ጽባሕኪ ልዋመይ ርእየዮ ሓዲረ ከም ጸሓይ ደሚቑ ነበረ። ብትኽክል። ጽባሕ ኤርትራ ኣብቲ ግዜ እቲ ኣብ ቅድሚ ናጽነት ኮይኑ እዩ ዝደርፍ ዘሎ እዚ ኣደራርፋ እዚ፣ እቲ ኣበሃህላ። ንሱ ቅድሚ ናጽነት ኣበይ ከርክበሉ፣ ግን እቲ ኣበሃህላ ኣብ ቅድሚ ናጽነት ኮይኑ ይዛረብ ነይሩ። ብትኽክል። ታሪኽ ህዝቢ ኤርትራ መበገስን መወከስን ምዃኑ ይኣምነሉ እዩ። ህዝቢ ኤርትራ ዘይተኣደነ ታሪኽ እዩ ዘለዎ። እቲ ታሪኹ ድማ ካብ ቱርኪ ክሳዕ ደርጊ ተገዚኡ ብዙሕ ታሪኽ ዝፈጸመ ህዝቢ እዩ። ስዒቡ እውን ናይ ዶብን ናይ ካልእን ናይ ምድፋእ ልኡላውነት እውን መጺዎ። ነዚ እውን ስዒሩ ዝተዓወተ ህዝቢ እዩ። ስለዚ ፍሉይ መበገሲ ታሪኽ ዘለዎ ህዝቢ ኤርትራ ምዃኑ ይፈልጥ እዩ እዚ ሰብ እዚ። ጽንዓትኪ መበገሲ ገይረኻ ኢልዋ። ብትኽክል ጽኑዕ እዩ ህዝቢ ኤርትራ። መዓንጣ ኣለዎ ህዝቢ ኤርትራ። ኣብ እምነቱ እዩ ዝነብር ህዝቢ ኤርትራ። እሙን እዩ ህዝቢ ኤርትራ። ስዒቡ መስዋእትኺ መበገሲ ገይረ። ብትኽክል እዛ ሃገር ከኣ ዓዲ መስዋእትን ዓዲ ጅግንነትን እያ። ኣብ ነብሲ ወከፍ ቤት፣ ኣብ ነብሲ ወከፍ ዓዲ፣ ኣብ ነብሲ ወከፍ ከተማ ጅግና ዘይተኸፍሎ ህዝብን ወላድን የለን ኣብዚ ዓዲ። መን ተሰዊእካ እንተልካዮ ሓወይ፣ መን ተሰዊእካ እንተልካዮ ወደይ፣ መን ተሰዊእክ እንተልካዮ ጓለይ፣ ሓብተይ። እዚ እዩ ናይ ህዝቢ ኤርትራ ታሪኽ። ንምንታይ እዩ ተሰዊኡ ሰብዚ ነዛ ሃገር እዚኣ? ፍረ እቲ ገድሊ ፍረ መስዋእቲ ኢሉ። እወ፣ እዛ ሃገር እዚኣ ፍረ ገድልን ፍረ መስዋእትን እያ። ፍረ እቲ ግፍዒ ፍረ መግዛእቲ። ብዙሕ ግፍዒ ኣሕሊፋ እያ ኤርትራ። ብዙሕ ከተማታት ኤርትራ ክጠቕሰልኩም እኽእል እየ። ኣብ ማእከል ኤርትራ፣ ኣብ ማእከል ከተማ እውን፣ ኣብ ማእከል ኣስመራ እውን ክጠቕሰልኩም እኽእል እየ። ግፍዒ ዝሓለፈ፣ ዝተጨፍጨፈ፣ ዝተረግጸ ጅግና ህዝቢ ኤርትራ። ብጀካ ኤርትራውነት ካልእ በደል ደይብሉ። እንታይ እዩ በዲሉ እንተልካዮ ሰብ እዚ ኤርትራዊ ምዃኑ ጥራሕ ዝተረሸነ፣ ኤርትራዊ ምዃኑ ጥራሕ ዝተሓንቀ፣ ኤርትራዊ ምዃኑ ጥራሕ ዝተረግጸ፣ ናጽነት ኤርትራ ስለ ዝደለየ ጥራሕ ዝተሓየረን ዝተረሸነን። ሓደ ክልተ ኢለ ክጠቕሰልኩም ምኸኣልኩ። ግን ኩሉ ህዝቢ ኤርትራ ፈልጦ እዩ። ኣብዛ ዘለናያ ከተማ ማእከል ኣስመራ እንድሕር ደኣ ኸይድና መወከሲ በዓል ገጀረት ከምጻልኩም እኽእል እየ። መወከሲ ኣብ ከባቢ በዓል ወክድባ ከምጻልኩም እኽእል እየ። መወከሲ ኣብዚ ከባቢ ብዙሕ ቦታታት ከምጻልኩም እኽእል እየ። ኣብ ማእከል ከተማ ዝተረሸኑ፣ ኣብ ማእከል ቤቶም ዝተጎይሑን ዝተረግጹን ዝተሓርዱን መንእሰያት ብዙሓት እዮም። ስለዚ እዛ ሃገር እዚኣ ፍረ ግፍዕን ፍረ መስዋእትን እያ። እሞ ነዛ ፍረ ግፍዕን ፍረ መስዋእትን ዝኾነት ሃገር ደኣ ስለምንታይ ክጠልምዋ ይሓስቡ ኣለዉ? መንእሰይ፣ ኣስተብህል እሞ ኣብ ኣእምሮኻ ገለ ነገር ሰኣል። ቀደም ኣባሓጎይ እንታይ ይመስል ነይሩ? ኣቦይ እንታይ ይመስል ነይሩ? ዓባየይ እንታይ ትመስል ነይራ? ዓብ ሓወይ እንታይ ይመስል ነይሩ? ክርሸን፣ ስለ ኤርትራ ክጋፋዕ፣ ክርገጽ እንከሎ እንታይ ምላሽ ነይርዎ ኢልካ ሓቲትካ ትፈልጥ ዶ? እዚኣ እንድሕር ደኣ ሓቲትካ ኣብ ውሽጥኻ ትመልሳ ኣሎ። እሱ ኸኣ እወ፣ ስለዛ ሃገር እዚኣ ሓሊፎም፣ እሶም ዝሓለፉላ ሃገር ከኣ ኣሕሊፈ ኣይህባን እየ ናይ ምባል ባህሪ ክህልወካ ኣለዎ። እወ፣ ብሰንኪ ናቶም መስዋእቲ፣ ብናታቶም ሽግርን መከራን ከኣ ቁጠባ ኤርትራ ሃጢሩ ገቢሉ፣ ገጠራትኪ ከተማ መሲሉ። ብርግጽ ገጠራት ኤርትራ ኩሉ ከተማታት እዩ መሲሉ ዘሎ ክንሪኦ ከለና። ኣስመራ እሞ መሲላ ዘይንሳ ተወቂባ ፍስሃ ለቢሳ። ራእይዋ፣ እዚኣ እያ እታ ኣስመራ፣ እታ ሽኮር፣ እታ ጽብቕቲ፣ ወቂባ ፍስሃ ለቢሳ፣ ሰላም ዓሲልዋ፣ ብርግኣት ነስተንፍሰላን ንነብረላን ዘለና ኣስመራ። ስለዚ ነዛ ኣስመራ እዚኣ ስለምንታይ ደኣ ይጸርፋን የናሽዋን? ተመሊሱ እዚ በሃም ሓሸም ትበል፣ ትገምጠል፣ ትረገጽ፣ ከምዚ ትኹን ክብላ ከሎ ማዕረ ክንደይ በሃምነቱን ዕሽነቱን ዝብሎ ዘይፈልጥ ምዃኑን እተስተማቕሩላ ግጥምን ደርፍን እያ። ደበና ኮይኑ ራሕሳ ኢልዋ። ህንጻታታ ሰማይ ተገምጊሙ፣ የሩሳሌም ክመስል ተሸሊሙ፣ ዓለም ኣገሪሙ። ብትኽክል። ሽዑ እንታይ ኢሉ? ዓወት ብደምና ብደምና ምስ ውጹዕ ሓፋሽ ህዝብና። እዚ ናይ ገድሊ ደርፍና እዩ። ዝመጸ ይምጻእ ወራሪ ኣብ ባርዕ ሰውራ ሓራሪ። እዚ ናይ ገድሊ ደርፍና እዩ ዘሎን ዝነበረን። ነዚ ዝደረፍዎ ጀጋኑ፣ ነዚ ዝመጸ ይምጻእ ወራሪ ኣብ ባርዕ ሰውራ ሓራሪ፣ ብድሆ፣ ፈንቅል፣ ካልእ ዝብል ደርፍታት፣ ባሕርና ዝብል ካልእ ደርፍታት ዝደረፉ ድምፃውያን ስነ ጥበባውያን ሃገርና ጀጋኑ እዮም። ኣብ ዝብልዎ ዝነብሩ እዮም። ዝመፀ ይምፃእ ወራሪ ኢሎም ጀጋኑ ቀደም ደሪፎም ኣብ ሜዳ። ክሳዕ ሕጂ ኸ ከምኡ ኢሎም ኣለዉ። እዚ በሃም ኣብ ቃሉ ዘይነብር ሕማቕ ፍጥረት ግን ነዚ ብናይ ጀጋኑ ዜማን ብናይ ጀጋኑ ድምፅን ብናይ ጀጋኑ ግጥምን ገይሩ ዝደረፈላ ኣስመራ ክትሕምሸሽ፣ ክትወድቕ፣ ክትዓኑ ተመኒላ። ወረ መንጎስ ገለ ነገር ደርፊ ደሪፉ ለንቅነስ ክሰምዓ ከለኹ ገሪሙኒ። ሓንሳእ ከስምዓኩም እየ ተኸታተልተይ። እሳ ኸኣ እንታይ እያ ትብል? ተማልኣለይ ታንኪ፣ ተማልኣለይ ታንኪ፣ ካበይ ካብ ቱርኪ ተማልኣለይ ታንኪ። እዋ። ተማልኣለይ ብሬን፣ ተማልኣለይ ብሬን፣ ካበይ ካብ ዩክሬን ተማልኣለይ ብሬን። እንታይ ክገብሮ እዩ? ነስመራን ንኤርትራን ከዕንወሉ? ንህዝቡ ከጥፍኣሉ? ዓሻ ፍጥረት። እዚ እንዲ ደኣ እሞ ሕጂ እቲ ገድሊ ክምስርት እየ ኢሉ ምስ ጸላእትን ምስ በሃማትን ኮይኑ ሆ ዝብል ዘሎ። ተጋዳላይ ገድሊ ክምስርት ከሎ እኮ ሓንቲ ስነ ሓሳብ ሒዙ እዩ መጺኡ። እሱ ኸኣ ተጋዲለ ንጸላኢ፣ ብምንታይ ኢሉ መጺኡ? ንጸላኢ ብብረቱ። እምበር ብረት ሸሚቱ ይመጸን ተጋዳላይ ህዝባዊ ግንባር። ብረት ዓዲጉ ኣይመጸን ተጋዳላይ ህዝባዊ ግንባር። ንሜዳ ክወጽእ ከሎ ሓንቲ እታ ነጸልኡ ሒዙ እዩ ኸይዱ። ንጸላኢኡ ኸኣ ብረት መንዚዑ ኸኣ ብብረቱ ገይሩ ኸኣ ደሲቕዎ። ምሩኽን ምዉትን ቁሱልን ጥፉእን ከኣ ገይርዎ። እዚ እዩ እቲ ኤርትራዊ። እቲ ኤርትራዊ ኒሕ ዘይብሉ ግን ተማልኣለይ ታንኪ፣ ተማልኣለይ ብሬን ክብል ይውዕል ኣሎ። ናይ ኣዴታትና ደሪፉ፣ ቀደም ኣዴታትና ዝተማልኣለይ ሽፎን እየን ዝብላ ነይረን። እ? ሕጂ ካብ ከምዚኦም ዓይነት ሰባት መንእሰይ ተጠንቀቕ ኣብ ዝብልዎ ኣይነብሩን እዮም። ንርኣዮም ጀጋኑ ኤርትራውያን፣ ጀጋኑ ስነ ጥበባውያን ናትና። ካብ ህዝባዊ ግንባር ጀሚርና ክሳዕ እዚ ወለዶ ዘሎ ዋርሳይ ብዙሓት ጀጋኑ ድምፃውያን ኣለውና። ድምፃውያንና እኮ ሓደ ብክልተ፣ ሓደ ክልተ ኢልና ኣብ ቀጻሊ ብምሉኦም ብመደብ ከምጻልኩም እየ፣ ነናቶም ምስ ደርፍታቶምን ምስ ተግባር ጀግንነቶምን። እናደረፉ ክራሮም ማዕረ ዝናሮም ገይሮም እዮም ዝዋግኡ ነይሮም። በዓል ጅግና ዑቕባ ጋብር፣ ንፉዕ ድምፃዊ፣ ንፉዕ ስነ ጥበባዊ ናይዛ ሃገር፣ ኣብ ኲናት ብጀግንነት እዩ ተሰዊኡ። ክራሩ ማዕረ ዝናሩ መምህር ስነ ጥበብ። በዓል ብህይወት ዘለዉ በዓል እስቲፋኖስ ኣብርሃም ዘማች ሓደ እግሮም ተቖሪጾም ንናጽነት ሂቦም እዮም ብድሆ ኢሎም ዝደረፉ። ጌና ጌና እውን ኣለኹም መትከለይ ኢሎም ዝደረፉ እዚኣቶም እዮም። በዓል ጀሪ ኣልኣዛር ምስግና እንድሕር ደኣ ርኢና ንፉዕ ስነ ጥበባዊ፣ ፈንቅል እናበለ እዩ ክሳዕ ሕጂ ጅግንነት ፈንቅልን ባሕርን ዝገልጽ ዘሎ። ሓደ እግሩ ኣካሉ ዝወፈየ ጅግና። ራእይዎ እሞ፣ ጀጋኑ ኤርትራውያን እኮ ኣብቲ ኣንበሳ ዝነብሓሉ፣ ነብሪ ዝግዕረሉ ጫካን ስንጭሮን ኮይኖም እዮም ብርዕን ወረቐትን ሒዞም ጅግንነት ዝጽሕፉ ነይሮም። ተሓቢኦም ተሸጒጦም ንኽነብሩ ኢሎም ኣይኮኑን። ስለዚ ከም በዓል እዚ ሓደ ክልተ በሃማት ከየታልሉኹም፣ ስነ ጥበባውያን መሲሎም ብጥበብ ከይመጹኹም። ብዙሓት ኣለዉ፣ በብሰዓቶም ክመጾም እየ። ብዙሕ ደርፍታት እዩ ዘሎ። እቶም ዘይነብሩሉን ዝነብሩሉን ከዓ ከላልየኩም እየ። ኣማኒ ህዝባዊ ግንባርን ህዝቢ ብሓፈሽኡ ብምሉእ ህዝቢ ኤርትራ ግን ኣብ ቃሉ እዩ ዝነብር ንኽንፈልጥ። ኣነ ኣብ መትከለይ ኢለ እንድሕር ደኣ ዝዛረብ ኮይነ ኣብ መትከል ደው ክብል ኣለኒ። ጽባሕ ንግሆ፣ "ቧዕ፣ ኣታ እዛ እቲ ከምዚ ዝገጥም ነበረ እንድዩ፣ ኣታ እዛ እቲ ከምዚ ዝብል ነበረ እንድዩ" ክበሃል የብለይን። ስለዚ ካብዞም ሰባት እዚኣቶም ተጠንቀቕ። ንጅግና ክገልጾ ከሎ ኣብቲ ግዜ እቲ ከሎ ዝበሃም፣ ትማሊ ብህይወት ምስ ጀመሮ፣ ኣብ ሎሚ ኣውዒሉ ምስ ኣሕደሮ፣ ኣብ ጽባሕ ደሚቑ ተመክሮ፣ ተቐይርኪ ፍጹም መቐይሮ፣ ዘዕግብ ኮይኑ መነባብሮ፣ ምዒርኪ ማዕሮ ኢልዋ ነስመራ ወይ ንኤርትራ። ብትኽክል ምዒርኪ ማዕሮ ኢልዋ። እዋ፣ ሕጂ ደኣ እንታይ ኮይና መሪራቶ እታ ዝመዓረት ማዕሮ? ድንግል መሬትኪ ከፊቱ ዓይኑ፣ ሰናይ ትርኢትኪ ሓምላይ ተኸዲኑ፣ ዝናኺ ገኒኑ። ጽላል ኣፍሪቃ ኮይኑ ቅጽልኪ፣ ሰጊድ ሰላም ኤርትራ ክብላኺ፣ ርእየኪ እምበር ርእየኪ ኢልዋ። ብትኽክል። ድንግል መሬትኪ ከፊቱ ዓይኑ፣ ሰናይ ትርኢትኪ ሓምላይ ተኸዲኑ፣ ዝናኺ ገኒኑ። ጽላል ኣፍሪቃ ኮይኑ ቅጽልኪ፣ ሰጊድ ሰላም ኤርትራ ክብላኺ፣ ርእየኪ እምበር ርእየኪ። ርእይዋ እወ። ሕጂ እውን ደም ይንባዕ። ዓለም ምልእቲ ንኤርትራ ሰጊድ ሰላም ክትብላ እያ። ስለዚ ነስተውዕለሎም እሞ፣ እዚ በሃም እዚ ተመሊስኩም እዛ ደርፊ እዚኣ ስምዕዋ ኩልኹም ኣብ ዘለኹም ኣብ ቤትኩም እሞ፣ እዚ በሃም እዚ ዝብሎን ዝነብሮን ዘይፈልጥ ዓሻ ፍጥረት። ስለዚ ካብዚኣቶም ተጠንቀቕ እየ ዝብለካ መንእሰይ፣ ደጊመ ደጋጊመ ከይዕሽውኻ። ታሪኽኪ መበገሲ ገይረ፣ ጽንዓትኪ መበገሲ ገይረ ኢልዋ። ስለዚ ታሪኽ ኤርትራ መበገሲ ገይሩ፣ ጽንዓት ኤርትራ መበገሲ ነይሩ፣ መስዋእቲ ኤርትራ መበገሲ ነይሩ። ናይ ብሓቂ በዚኣ ኸዓ ኤርትራ ሰላማ ሰፊኑን ኣስፋሕፊሑን ዝርከብ ዘሎ። ደርማስ ምዕባለኺ ተቐይሱ፣ ጃሕጃሕ ኢሉ ሰላምኪ ፈሲሱ፣ ትምኒትኪ ነጊሱ፣ ናብራ ስደት ንታሪኽ ተሪፉ፣ ወዲ ሃገር ዓዱ ተመሊሱ፣ ጎጅኡ ጣይሱ፣ በደልን ገበንን ተወጊኑ፣ መግዛእቲ ፖሊስ ተኸዲኑ፣ ህይወትኪ ቀሲኑ፣ ፍትሓዊተይ ፍትሕኺ ሰሲኑ፣ ኣብያተ ፍርዲ ስራሕ ስኢኑ፣ መንበሪ ሰብ ኮይኑ ኢልዎ። ተመሊሱ ኣብ ነዚ ቃል እዚ ክብል ጸኒሑ፣ ሰላም እያ ኤርትራ፣ ሰላማ ሰፊኑ፣ ኤርትራ ርግኣት ኮይና፣ ኤርትራ ከምዚ ኮይና ክብል ጸኒሑሲ፣ ተመሊሱ ኸኣ ዓዲ መግዛእቲ፣ ዓዲ ዲክታተር፣ ዓዲ ረገጽቲ፣ ዓዲ ሻዕብያ ክብላ ከሎ ሰብስ ማዕረ ክንደይ ኣብ ሓንቲ ርእሲ ክልተ መልሓስ ሒዙ ጓዓዝ ከም ዘሎ ትፈልጡ ዶ መንእሰያት? ሕጂ እውን እታ ዘለዋ ምጥዓም ምስ ሰኣነቶ ቦታ ከም ዝቕይር ርግጸኛ እየ፣ እመኑኒ። ኣይክጥዕሞን እንድያ፣ እንታይ መጽያቶ ከም ዘላ ኣብ ንሕድሕዶም ፈሊጥናያ እንዲና። ንሕድሕዶም ሕጂ ኸኣ ክናኸሱ ጀሚሮም እንድዮም። ከም በበይኖም እንስሳታት ኮይኖም እንድዮም። ልክዕ በበይኖም እንስሳታት እንድዮም። ሓደ በቲ፣ ሓደ በቲ፣ ሓደ በቲ እንድዩ። ኣብ ንሕድሕዶም ሕጂ ተባሊዖም፣ ተናኺሶም። ንዑ ኸኣ ቀዳማይ እንድዮም ድነኽስዎ ዘለዉ። ሓደ ዓሻ ንዑ፣ ሓደ ከምኡ ዓሻስ፣ እስኻ ናይ ፖለቲካ ፈላጥ ኣይኮንካን ኣታ ዓሻ ክብሎ ሰሚዐዮ። ስለዚ ክልቲኦም ዓያሹ ንሕድሕዶም ተባሊዖም እንድዮም። ስለዚ እዞም በሃማት እዚኣቶም ፋሕ ኢሎም ስለ ዝኾኑ፣ ኣብቲ ፋሕ ድማ ሕጂ ክትርእዩ ኢኹም። እዚ ዝብሎ ዘሎ ቃል ቀይሩ ምስ ካልእ ከም ተገምጢሉ ክትርእይዎ ኢኹም መንእሰያት። ስለዚ በዚ በሃም እዚ ተጠንቀቑ፣ ተጠንቀቑ፣ ከይትታለሉ ወይ ከይትወድቁ። ምኽንያቱ እዚ ሰንዓፈ ተበጽሑ እንታይ ናትኩም እዩ ንብሎም፣ ደቀምሓረ ተበጽሑ ናትኩም እዩ ንብሎም፣ ኣስመራ ተበጽሑ ናትኩም እዩ ንብሎም እናበለ ንጸላእቲ ንሃገሩ ንዓዱ ኣሕሊፉ ክህብ ዝጽዕር ዝነበረ ዓሻስ ከመሓድር ኢሉ ክዛረብ እንከሎስ ማዕረ ክንደይ ሰብ ከም ዝዕዘቦ ፈልጥ ዶ? ተዝፈልጥ ከምኡ ይበለን ኣይምበለን። እዚ ዓሻ እዚ ህይወቱን ኣተዓባብይኡን ባዕሉ ስለ ዝፈልጦ ሕጂ ከምዝን ከምትን ኣየገድሰንን እዩ። እቲ ዘገድሰኒ ግን እንታይ እዩ? መንእሰይ ተጠንቀቐሉ ነዚ ሰብ እዝን ንሰዓብቱን። ስለዚ ከምቲ ዓወት ቃልስና ዝበለ ሕጂ እውን ዓወት እዩ ቃልስና። ንሕና ብደርፍና፣ ብናትና ዜማና፣ ብላህጃና ገይሩ እዩ ዝዛረብ ዘሎ። ስለዚ እቲ ዝበሎ ኩሉ ግዜ እንታይ ዝበሃል ኣሎ መሲልኩም? ኤርትራ ልክዕ እዚ ዝበላ ኣብዚ ጽሑፍ ኢልዋ ዘሎ ወይ ኣብዚ ግጥሚ ኢልዋ ዘሎ እያ። ስለምንታይ እሱ ኢልዋ ኢልና ግን ኣይንሓርቕን ኢና። ምኽንያቱ ቱቦ ማይ ርኢኹም ኣለኹም? ቱቦ ማይ፣ እቲ ማይ ጽሩይሲ በቲ ረሳሕ ቱቦ ገይሩ እዩ ዝሓልፍ። ብላዕሊ እንድሕር ደኣ ርኢኻዮ ቱቦ ናይ ማይሲ ኣዝዩ መራት እዩ። በቲ መራት ግን ጽሩይ ማይ ኢና ንሰቲ። ስለዚ ብመራታት ድዮም፣ ብሕማቓት ድዮም፣ ብገለ ድዮም ጅግንነት ኤርትራ ክግለጽ ስለ ዝኽእል ብዙሕ ክስያት ኣይኮንናን፣ ናትና እዩ። ግን ኣብ ዝበልዎ ዘይነብሩ፣ ኣብ ሓንቲ ርእሲ ክልተ መልሓስ ሒዞም ዝኸዱ እዮም። በዚ ኣጋጣሚ ኣብ ገለገለ ኣጋጣሚ ንሰራዊት ኤርትራ ጻውዒት ክገብር ይፍትን፣ ኣብ ገለገለ ኣጋጣሚ ንሰራዊት ኤርትራ ንዑ ምሳና ሕበሩ ክፍትን። ሰራዊት ኤርትራ እሞ ክርእየካ ጸሊኡካ ኣሎ እቲ ዓሻ። ንዓኻን ንሰዓብትኻን ክርእየኩም ኣይደልን እዩ ሰራዊት ኤርትራ። ምኽንያቱ ንሕና ኢና እቶም ሰራዊት። ኣነ ሰራዊት ኤርትራ እየ። ንሕና ኢና እቶም ሰራዊት። ንሕና ኣብ ጽንዓትናን ኣብ መትከልናን ኢና ዘለና። ሕጂ ምናልባት ምስ ገለ ዘይርድኡ ዓያሹ ሰባት ኮንካ ኣብ ኣዲስ ኣበባ ዲኻ ኣብ ገለ ኮንካ እውን ገለ ትገብር ከም ዘለኻ በሃም ንፈልጥ ኢና። መሳኺን ኤርትራውያን ንጹሃት ወረቐት ደይብልኩም፣ ደገፍቲ ናይ ህግደፍ ኢኹም፣ ደገፍቲ ናይ ሻዕብያ ኢኹም፣ ደገፍቲ ናይ ከምዚ ኢኹም እናበልካ መመንዚዕካ ትኣስርን ትቕፍድን ከም ዘለኻ ተፈሊጥካ ኢኻ። እዚ እውን ኣብ ሰነድ ተታሒዝካ ኢኻ። ኣብ ሰነድ ተተታሕዘ ኸዓ ሓደ መዓልቲ መዓልቲ ኣላቶ። መዓልትኻ ተጸበ። እታ መዓልቲ መዓስ እያ? ህዝባዊ ግንባር ፈልጣ። ስለዚ ኣቱም በዚ ዓሻ እዚ ትታለሉ ተጠንቀቑ። ስለዚ ነቶም ምሳኻ ዘለዉ ሕጂ ንቀይሕ ባሕሪ ዝደልዩ፣ ብቀይሕ ባሕሪ ዝሓልሙ ዘለዉ ምስ ምሩኻቶም ከርእዮም እየ ሓደ መዓልቲ። ብትኽክል ከነዘክሮም ኢና። እፈልጦ እዮም ከኣ። ደርጊ እኮ ከም ሕሱም እዩ ንቀይሕ ባሕሪ ብሂግዎ። ከም ሕሱም እኮ እዩ ደልይዎ። እንተኾነ ግን ቁሱልን ምዉትን ኮይኑ ተባሪሩ እዩ። ብጽንዓት ህዝቢ ኤርትራ ተሳዒሩን ተዳሂኹን እዩ ጠፊኡ። ምሩኽን ቁሱልን ኮይኑ፣ ምዉትን ጥፉእን ኮይኑ እዩ። ስለዚ ምስኦም ከኣ እስኻ ክትሕወስ ምዃንካ ኣይትስሓታ። ናብ ቀይሕ ባሕሪ ዝጥምት ወይልኡ። ሕጂ እውን ኣብ መትከልና ኢና ዘለና። እስከ ኣብ መንጎ ሕጂ ቅድሚ ምውደይ፣ ነቶም ምሳኻ ዘለዉ፣ ብጎንኻ ዘለዉ በሃማትን ህጻናትን በቲ ቋንቋኦም ገይረ የኤርትራ ወታደር ነኝ ትብል በኣምሓርኛ ዝሰራሕክዋ ግጥሚ ኣብ ማእከል ዓደይ፣ ኣብ ማእከል ኣስመራ፣ ኣብታ ምጭውቲ ከተማይ ኮይነ ዝመላእክዋ እስከ ጀባእ ክብለኩም ክጋብዘኩም። የኤርትራ ወታደር ነኝ። የኤርትራ ወታደር ነኝ። ያለ እናቴ አልበላም አልጠጣም፣ ከፍቅሯ በላይ የሚፈልገው የለም። ኤርትራ ናት ፍቅሬ፣ እሷን የኔ ግንድ፣ እኔን የሷ ፍሬ። ማንም እንዳይነካት ዘራፍ ልበልላት፣ ደጇን እንዳይደፈር እንዳይረግጣት ጠላት። ስንት ጎረምሳ ጀግኖች ያለፉላት፣ ሀገሬን እያልኩ ከልብ ልቀኝላት። የታጋይ አገር ናት የአባት አርበኞች፣ ስለ እሷን የሚያልፉ የማይፈሩ ጀግኖች፣ አብረው የሚኖሩ እስላም ክርስቲያኑ፣ ጎን ለጎን ተቃቅፈው ሀገር ሊያድኑ። ፍቅር ነው የኛ ስም መለያችን አንድነት፣ ብንሞት ስለ ሀገር መስዋዕታችን እውነት። ዘጠኝ ብሔራችን ሁለት የኛ እምነት፣ የዘረኞች ዘበን ቀብረናል ሞኝነት። እጅ በእጅ ተያይዘን ሆ እንበል በፍቅር፣ ጨለማችን በራ በደስታ እንጨፍር። የዓለም ሞዴል ነን የአፍሪካ ቀንድ፣ ብሔር ሳንለይ የምንዋደድ። የሌሊት ጨረቃ ስትለየኝ ጠልቃ፣ የማለዳ ፀሐይ ስትወጣ ደምቃ፣ ጀምሬ ብናገርም ጊዜውም አይበቃ፣ ጽኑ ወታደር ነኝ የቀይ ባህር ጥበቃ። የሀገሬን እረኛ የሕዝቤን ዋስትና፣ ኤርትራዊ ነው ስሜ የማይፈራ ጀግና። ከደጅዋ አልለይም ኤርትራን አገሬ፣ አለሁላት እስከ ሞት እስከ መቃብሬ እናቴ ኤርትራ። ላንቺ ብሎ፣ አዎ ላንቺ ብሎ፣ ሳይተኛ አድሮ ሌሊትሽ ያነጋ፣ ክብርሽ እንዳይደፈር ስላንቺ የተወጋ፣ አባጣ ጎባጣ ዳገት ቁልቁለቱ፣ በሸለቆ ውስጥ የሰጠ ሕይወቱ፣ ጨለማው ክረምት አስከፊው መከራ፣ ራብና ጥማት ሁሉም በየተራ፣ የወራሪ ጩኸት የጠላት ፉከራ፣ በድንቅ እያሸነፈ ሁሉም በየተራ፣ በድል ተሻገረ ሰራዊት ኤርትራ። ጎርፍም ቢገላበጥ ተከዘም ሊዘጋ፣ እንደ ሲኦል ሲከፈት የጠላትን መንጋ፣ ጉረኛው ሲፎክር እኛን መጥፋት አብሮ፣ ጀግኖችን ለመብላት ጅብና ቀበሮ፣ እኛ ግን አልጠፋንም ድል ሆነ አርማችን፣ እያውለበለብን ሰንደቅ ዓላማችን። ከአባቶቻችን ጀምረን ለረጅም ዘመናት ስንት ችግር አሳልፈናል በውጊያ በጥቃት። ሀገር ለመጠበቅ በመውደቅ መነሳት እንደ ወርቅ ተጠብሰን ወጥተናል ከእሳት። ስጋው ተቆራርጦ አጥንት ሲሰበር ስንት ደም ተደፍቶ ለመጠበቅ አገር፣ ጠላት እንዳይነካው የኛው ቀይ ባህር እንጠብቃለን ሆ እያልን በፍቅር። ከዛሬ በኋላ አይታይም መከራ፣ ከዋክብት ደምቆ ሰማያችን በራ። ሰላሙን ሰፍነዋል ቀይ ባህር ኤርትራ፣ በጽናት ታይተዋል የጀግኖቹን ስራ። ጠላትን ደምስሰን የሞት መልእክተኛ፣ ባለ ክፉ መንፈስ የህልም እስረኛ፣ ተንኮል የተሞላ የሰይጣን ጓደኛ፣ ደጇም አይረግጥም ያ ክፉ ዘረኛ። እንዲህ ነው ኤርትራው ማለት ሌሊት ቀን ዝግጁ በተጠራ ዕለት። በድንበር በረሃ ትዕዛዙን አክባሪ፣ ጠላቱን ደምስሶ ታሪኩን ቀያሪ፣ ደሙንም ከስክሶ የድልን አብሳሪ። እንዲህ ነው ወታደር ማለት የሚሰማ ጥሪ። ባለ ሚሊታሪ ሌት ቀንም ማይተኛ፣ ሁሌ ዝግጁ ነኝ የድንበር ዘበኛ፣ የኤርትራ ወታደር ነኝ። ድል ለሰፊው ህዝብ። ተመሊሰኩም ኣለኹ ክቡራት ተኸታተልተይ። ንሎሚ ኣብዚ ክኣኽለኒ እዩ። ኣብ ዝመጽእ ልክዕ ምስ ከምዚ በሃም ዝኣመሰሉ ገለ ሕማቓት ድምፃውያን ዝደረፍዎን ርእሶም ቃሎምን ግብሮምን በበይኑ ዝኾኑ ሰባት ከላልየኩም እየ። እቶም ጀጋኑና ኸዓ ብግብሪ ከላልየኩም እየ። ከም ተቐዲመ ዝበልኩኹም ጀጋኑ ስነ ጥበባውያን ኤርትራ ይከኣሎን ዋርሳይን ኣብቲ ሓዊ ዝተፍኣሉ ቦታ፣ ኣንበሳ ዝግዕረሉ፣ ነብሪ ዝጭድረሉ ጫካታት ኮይኖም እዮም ብርዖም ሒዞም ግጥሞም ዝጽሕፉ፣ ዝናሮም ኣብ ጎኖም ገይሮም ጸላእቶም እናዳሃኹን እናረገጹን ስነ ጥበባውያን ኤርትራ እሞ በዓል ንስኻን ሰዓብትኻን ምስ ስነ ጥበባውያን ኤርትራውያን ኣይትስርዑን ኢኹም። መንማን፣ መንማን፣ መንማን ብጻይ። ዝሓስብ ሰናዩ። ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት።